ሰላማት፣ ኣብ ናይ ሎሚ መደብና ካብ ንሪኦ ማለት እዩ፣ ዝኸፍለለይ ሲኢነ ካብ ዓሪሽ ዝበሃል ቦታ ምስ ሃደምኩ፣ ምስ ማእከለ ዝበሃል ወዲ ዓዲ ማእለል፣ ኣብ ዩጋንዳ ዘለኹም መንእሰያት፣ እዛ መልእኽቲ ንዓኹም እያ። ናይ HIV ኤድስ ቁጽሪ ኣብ ሃገረ ዩጋንዳ ይውስኽ ከም ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ኩሉ ንጽቡቐይ እዩ። ንምንታይ ሽግር ኣጋጢምኒ ኢለ ጭነቕነ? ኣምላኽ ብዕላማ እዩ። ወይስ ሕማቕ ኣለኹ? ወይ ከኣ ከዕርየኒ ዝደልዮ ነገራት ኣሎ ማለት እዩ። ኣብ ህይወት ብዙሕ ሽግርን መከራን ስእነትን የጋጥመካ እዩ። ግን ስለምንታይ ኣይበሃልን እዩ። እግዚኣብሄርሲ ነገራት ብዕላማ እዩ ዝገብሮ። ንስኻ እንታይ ኣጉዲለ ኣለኹ ኢልካ ጥራይ ክትሓስብ ኣለካ። ኣነ ጭነቕን እየ። እቲ ዘጋጥመኒ ሽግር ዓቕመይ ጌርካ ሃበኒ ኣምላኽ ኣቦይ ጥራይ እየ ዝብሎ። እቲ ምንታይሲ ተጨኒቐ እውን ዝፈትሖ ነገር ስለ ዘየለ። ኩሉ ንኣምላኽ ድንን ኢልና ምስ እንልምኖ፣ ወሃቢ ኣምላኽ እዩ ዘለና። ናብኡ ዘይምቕራብ እዩ። ኣምላኽ ልሑቕ ኣይኮነን ዘሎ፣ ቀረባ እዩ። ምሳና እዩ ወረገይ ዘሎ ምሳና። እግዚኣብሔር ኣቦይ ካብዚ ኣጋላግለኒ፣ ዓቕሚ ጌርካ ሃበኒ እንተኢልናዮ፣ ዝህብ ኣምላኽ እዩ ዘለና። ባቡር ዘይብላ ብሕታዊት ኣውሮፓዊት ሃገር መን እያ? ኤርትራ። ዋዕቲ ንዕባ ዝኸርናፍ ባ ክብዮ። ኮሚደረ ብትግርኛ እንታይ ይበሃል? ሳልሳ። ትግርኛ ድዩ? ኮማንደረ። ኣንተስ በዓል ሰብኣይ ድዮም ክበሃሉ? በዓል ሰብኣይ ድዮም ክበሃሉ? ምስኦም ትቑጸሩ በዓል ቅድሚ ኣስመራ ርእሲ ከተማ ናይ ኤርትራ መን ተባሂላ ትጽዋዕ ነይራ? ሰንዓፈ። ድምሱስ ገጽካ ትርሓቕ። ባቡር ዘይብላ ብሕታዊት ኣውሮፓዊት ሃገር። ስዑዲ ዓረብ። ዋ! ቦነስ ይስማዕ ዘይብለ። ኮሚደረ ብትግርኛ እንታይ ይበሃል? ኣታኽልቲ። ሰመረ ወደይ፣ ተጻውተኒ ኢኻ ዘለኻ፣ ምሽ? ንጸወታ ኢኻ። ቀይሕ ድብላዕ ምዃኑ። ኣንታ ተጠሊዐ ዶ? ኡይ ክብል ኣንታ። ቀይሕ ድብላዕ። ኡይ! ኤርትራሲ ብክሊማት ወይ ድማ ብኩነታት ኣየርሲ ኣብ ክንደይ ትኽፈል? መነ መንከ ይበሃላ? ኣየር ናይ በየናይ ኤርትራ ኣለዋ? ዋይ፣ ኣታ ተኾይና እታ እዚኣ። ኣየር ናይ በየናይ ኤርትራ ኣለዋ ድዩ? ኣወድዋ፣ ኣወድዋ ትብሎ ኣለኹ። ብኩነታት ኣየር ማለት ኣይኮነን፣ ኣብነት፣ ኲናት? ዘረባ ኣቋሪጸ። ኣየለን ጫማ ጣፋ ገይረ ውልዕ ኣኬ ኢኻ። ንህቢ ክንደይ ኣዒንቲ እኒአዎ? ኣርባዕተ። ኣንቲ ናይ ብልብኺ ዲኺ? ልብኺ መሊኡልኪ ከምኡ ኢልኪ ትዛረቢ ዘለኺ? ኣብ ህይወትካ እንታይ ምርኣይ የሐጉሰካ? ያው ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓሰይቲ ምርኣይ ንዓይ የሐጉሰኒ ብስነ ዓለም። ዋይ እኒአኻ ምጸእቲ ዓለም። ዓብዪ ማዕኮር ዘለዋ ጓሰይቲ በቃ ልዕሊኡ ዝያዳ ዘሐጉሰኒ የለን። ገጅፍ ማዕኮር ዘለዋ ጓሰይቲ ብጣዕሚ ላይክ እየ ዝብል ኣነ ላይክ። ኦኬ፣ እታ ኣሌን እሞ እንታይ ስልክኻ ሃበን እሺ፣ ምናልባት፣ ነዚ ቪድዮ ዝሪኣ። ዋ፣ ኣንሳ እንታ ኣሌን እንዳ ወዮ ገይርዎ እንታ፣ ኣንታ ፈጣሪ። ብስር በትሪ ገጅፍ ገዚፍ ማዕኮር ዘለዋ ጓሰይቲ ብጣዕሚ እየ ኣነ ዝፈቱ። ኣብ ሰፈርና ከይተረፈ ተንበርኪኸ እየ ዘሕልፈ፣ ኢደይ ንላዕሊ እየ ዝብ ኩሉ ግዜ ማለት እዩ። በስመ ኣብ። ያው ስልከይ ከዓ፣ ስልከይ ድማ ክበካ። 0914743152። ኣይዋ፣ ክብልዐለይ፣ ክብልዐለይ። እወ፣ ከመይ ደኣልኩም ሓሲብኩማ? ንዓይ ኣሽኪዕኹምንስ ናብ ቬትናመይ፣ እንዳ ሄርሚው፣ እንዳ ሄርሚው ቬትናመይ። በጊዕስ ምስ ሓራዲኣ ትውዕል። ኣቹይዲ። ንስኻ ከ መን ሽምካ? ኣነ? ኣነ ደኣ ባጡ። እ? እብሉኒ፣ ወዲ ሹቕ ከኣ እብሉኒ፣ ቴኖ ከኣ እብሉኒ። ዝብሉኒ እኮ ጠፊእዎም ሎምስ ኣደይ ትሙት። እምበር ቀንዲ ሽመይ ኣውዓሎም እዩ፣ ምድንጋር ከይፍጠር። ንስኻ ከ? ምስኦም። ውጹ። ኣብ መቐለ ኮይኑ ዝዝርግሖም ቪድዮታት ኪንዮ ኢትዮጵያ፣ ኪንዮ ኣፍሪቃ ሓሊፎም ብደረጃ ዓለም ኣብዚ ሕጂ ግዜ ዓቢ ተቐባልነት ረኺቦም ዘለውን ብዙሓት ሰዓብቲ እናጥረየ ዝርከብ ዘሎ መንእሰይ ቃሉ ሎሚ እውን ኣብ ዝዘርግሖ ቪድዮ ኣዛራቢ ኣርእስቲ ተሰሪሑ ኣሎ። ብቕንያቱ ከም ዝረኣኹሞ ወይ ትሪእዎ እንተ ደኣ ኮንኩም ዝተፈላለዩ ትካላት ብደረጃ ዓለም ዘለዉ ምስኦም ክሰርሕ ከም ዝደልይዎ ኣድቨርታይዝ ክገብረሎም ሓቢሮም ምስኡ ክሰርሑ ከም ዝደልዩ ብውሽጢ መስመር ግን ጽሒፎምሉ ስለ ዘይመለሰሎም ብውሽጢ መስመር ንኽምልሰሎም ከም ዝጸሓፍሉ ተደጋጋሚ ኣብ ኮመንት ክጽሕፉ ርኢናዮም ኢና። ሎሚ ኣዛራቢ ዘሎ ግን ከምዚ ትሪእዎ ዘለኹም ኢንስታግራም ብዓብዩ እቲ ትካል ማለት እዩ ኮመንት ጽሒፎምሉ ኣለዉ። እቲ ዝተጻሓፈ ኮመንት ኣብ ኢንስታግራም ኮይኑ ኣብኡ ባዕሉ ኣብ ዝዘርግሖ እዩ ማለት እዩ። ከምዚ ትሪእዎ ዘለኹም መቸም ቀሊል ኣይኮነን። ምስኦም ክሰርሕ ከም ዝደልዩ ከምኡ እውን ብውሽጢ መስመር ክረኽቦም ክጸሓሓፉ ከም ዝደልዩ እዮም ዝሕብሩ ዘለዉ። ብውሽጢ መስመር ንኽምልሰሎም እዮም ድማ ኣብ ቦታ ኮመንት ከይተረፈ ዝጽሕፍሉ ዘለዉ። ረኺብዎ ዘሎ ሽም ቀሊል ኣይኮነን። እቲ ዝጥቀመሉ ክእለት እውን ቀሊል ኣይኮነን። ኣብዚ ሕጂ ግዜ ብቲክቶክ ኮነ ከምኡ እውን ብኢንስታ ልዕሊ 800,000 ገለ ፎሎወርስ ኣጥርዩ ዘሎ፣ 1 ሚልዮን ምእታዉ ኣይተርፍን እዩ። ስራሓቱ እውን ሚልዮናት ሰባት እዮም ዝዕዘብዎ ዘለዉ። ክጅምር ከሎ እኳ እቲ ትሪእዎ ዘለኹም ዝጥቀመሉ ክዳውንቲ ኮነ ገለ እርግ ዝበለ ስለ ዝኾነ መጀመርያ ኣብ ዝዝርግሖ ዝነበረ ቪድዮ ብዙሓት ኢትዮጵያውያን ይላገጹ ወይ ድማ ሙድ ይሕዝሉ እዮም ነይሮም ማለት እዩ። ስራሓቱ ግን ኪንዮ ኢትዮጵያ ሓሊፉ እዩ ንህለ ብደረጃ ዓለም ኣብዚ ግዜ ኣዛራቢ ኮይኑ ዘሎ። ብፍላይ ምስቲ ንእሽቶ ምዃኑ ብሩህ መጻኢ ዘለዎ እዩ። ካብዚ ዘለዎ ደረጃ ንላዕሊ ድማ ዓብዩ ክንሪኦ ምዃንና ርግጸኛታት ኢና። ሰናይ ዕድል ንቐጻሊ ይምነየሉ። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። መንእሰይ ኤርትራ ኸ ኣብታ መዓልቲ ናጽነት ሲ ብግፋ ይሕባእ። እዚ ኮነ እንዲ ታሪኽና። ኣብ መዓልቲ ናጽነት ብግፋ ስለ ዝኾነ እቲ መንእሰይ ይሕባእ። እቶም ካብ ፎሬን ዝመጹ ኸ ኣብ ካቴድራል ክልተ እግሮም ኣመሳቒሎም ካሜራ ሒዞም ችርስ ያ ጀማዓ ንጭረም። እቲ ኸኣ ብናብራ ይጭረም። እቲ ኸኣ ናብራ የጓይዮ። ንዕሶም ብላዛኛን ፒሳን፣ ፒሳ በልዑ፣ ላዛኛ በልዑ፣ በጊዕ ሕረድ። እታ ወዳ ውትድርና ዝኸደት ደኸ ምስክነይቲ ርእሳ ተደርሚማ ወዳ ክትጽበ ትሓድር። ይዋእያ። እታ ወዳ ኣብ ገዝኣ ዘሎኸ ወዳ ከይወስዱላ ተሸቑሪራ ትሓድር። ከይግፈፍ፣ ከይእሰር። እታ ሓንቲ ደኸ ኮሎኬ ሒዛ ኣብ ዓዳ ቤት ሪጋ ተሰሪዓ። እታ ሓንቲ ስድራኸ ደቃ ሰለስቲኦም ካብ ደገ መጺኦም ፍንጭራዕ ትብል ኣላ። ትበልዕ በጊዕ ዓዕ ተብል፣ እንታይ ኢኻ ትብሎ እዚ ድዑል ወድቕ። እታ ሓንቲ ሰበይቲ ኸ ኮሎኬ ሒዛ ኣብ ዓዳ ቤት ሪጋ ተሰሪዓ። እታ ሓንቲ ኸ ወዳ ብለይቲ ተኣሲሩ ተጨዊ ተሰዊሩ መዓስ ይመጽእ እንዳበለት ዘይንሳ መሲራ ማዳ ጌራ። እቲ ሓደ ኣቦ ኸ ኩሎም ደቁ ተሰዲዶም ዝሓርሰሉ ስኢኑ ምስኪናይ ድፍእ ይብል። እቲ ሓደ ስድራ ኸ እዋ እቲ ሓደ ብ ሰሃራ ሞይቱ እቲ ሓደ ተኣሲሩ። ከምኣ ዶ ትብል ነይራ እታ ሰበይቲ ኣብዛ ናይ ኣለና ወልታ ሃገር መደብ? ኣበይ ኣለዉ ደቅኺ ኢሎማ እቲ ሓደ ተሰዊኡ እቲ ሓደ ተኣሲሩ። ከምኣ ዶ ትብል ነይራ? ሓስየ ድየ? እዚ እኮ እዩ ናብራና። ከምዚ ገይሩ መሪር ቃንዛ ኣሎ ኣብ ዓለም። ኣብ ዓለም ከምዚ ዓይነት ስቓይ ርኢኹም ትፈልጡ? እዚ እንዳይኮነን ናብራና። ኣብ ኤርትራ እኮ ሰብ ሎም እኮ እንታይ ገደሸካ ብለካ ሓደ ነፋጥ መፂ ስቕ ዘይትብል ስቕ ንኽንብል እኮ እዮም ዝመኽሩና። ስቕ በል ትብል ኣማን ዓርከይ ዝዘርጋሓ ሰምዐ ነይረ ትማሊ። እንታይ ገድሽካ ስቕ ዘይትብል፣ እንታይ ገድሽካ ስቕ ዘይትብል። ዋ ሕራይ ስቕ ደኣ ንበል። ስቕታስ እሞ ከተውግሓልና ድያ ኣይተውግሓልና? ክንደይ ዓመት እንዲ ስቕ ተባሂሉ፣ ክንደይ ዓመት እንዲ ብስቕታ ተሓሊፉ። ከም ደም ስኒ ቃንዙ ህዝቢ ኤርትራ ንውሽጡ ንውሒጥዎ። ሎሚ ደኣ ክንዛረብ እምበር ወዮ ተዛሪብና እኳ ተተፈትዮ። ስቕ በል ብዝብሉ ሰባት ግን ዓመታት እዚ ስርዓት ገቢሉ። ስለዚ ሲ እዚ እዩ እቲ ምጽማም እንዳበሉ ንህዝቢ ኤርትራ ዘጽመምዎ እዚ እዩ ነይሩ ጻምኡ። ጻማ ህዝቢ ኤርትራ ግን እዚ ይኮነን። ጻማ ደቂ ስውኣት እዚ ይኮነን። ጻማ ተጋደልቲ እዚ ይኮነን። ጻማ ኣስቴር ዮሃንስ እዚ ይኮነን። ጻማ ሰናይት ደበሳይ እዚ ይኮነን። ጆሽዋ እዚ ይኮነን። ጻማ መንእሰይ ኤርትራ፣ ጻማ ህዝቢ ኤርትራ፣ ጻማ ኤርትራዊት ማህፀን እሱር ቤት ኣይኮነን። ምሽክዕላል ኣይኮነን። ሕና ንኢትዮጵያ ኤርትራዊት ማህፀን ወዳ ኣርባዕተ ሓሙሽተ 10 ደቃ ዘሰወአት ኣደስ ኣብ ኢንተርቪው መጺኻ ብዛዕባ ኢትዮጵያ ትልፍልፈላ፣ ብዛዕባ ኢትዮጵያ ንኢትዮጵያ ደው ክንብለላ ኢና ትብለና ንዓና መጺኻ ነዚ መስዋእቲ ዝኸፈለ ህዝቢ ብዛዕባ ኢትዮጵያ፣ ኢትዮጵያ ሰላም ከይኮነት ሰላም ኣይንረክብን ኢና ትብል። ካብ ኢትዮጵያ ንኽንፍለ እንደይኮናን ሓመድ ድፋጭ ጫና ሰቲና ደም ረሃፅ ክንደይ ጀጋኑ ኣብ ጎቦታት ሳሕል ተሪፉ። ካብ ኢትዮጵያ ንኽንፍለ እኳ ኢና። ኢንተርቪው መጺኻ 3 ሰዓት፣ 2 ሰዓት ብዛዕባ ኢትዮጵያ ትነግራ ንኤርትራዊት ማህፀን፣ ነታ ወዳ ዘሰወአት፣ ነታ ብሰንኪ ኢትዮጵያ ሰለስተ ደቃ ዝኸሰረት፣ ሓሙሽተ ደቃ ዝኸሰረት ስድራ። ከምኡ ትብላ መፂኻ ኣብ ኢንተርቪው። ርኢኹሞ እቲ ንዕቀት፣ እቲ ሽካዕላል። ስለዚ እንታይ ክብለኩም ደልየ መሲልኩም? እዚ እቲ ናይ ኤርትራ ክውንነት። ዕላል ደኣ እሞ ንዕለክን ኢና ዘለና። እንታይ እሞ ኩሉ ነገር ዕለክን ንዕልል እንዶ። ብዛዕባ እንታይ ክትዕልል ደሊ? ብዛዕባ ምጥሪ። ብዛዕባ ምጥሪ ዳ በቃ ውትራን ተወዲእና ኣለና። ነቲ ምጥሪ ከዓ ጭድድ ጭድድ መበልክዎ ብለክ ኣለኹ። እንታይ ይዛረብ ኣላ? መሓረስክዎ ነይረ። ፊልማ ንዓኺ ኣነ፣ ንዓኺ ክንደይ ምሃብኩ ክትፈልጢ? ሰማዕን ላልያ። ክንደይ ትደሊ ካባይ ፊልማ ዓይኒ? ምኻል ከዶ መሓሰኹ ግን። ኡይ መበልኩ ወይ። ናይ ብሓቂ ናተይ ፊልማ ዓይነይ ክኣቱ ከሎ ብንጥስጥስ ኣቢሉ እዩ ዝኣቱ፣ ሪእኺ ኣለኺ? ላ፣ ቀጢና ግን ንሳ ብጣዕሚ ረጒድ ናተይ። ከዲ የብላን። ናይ ብሓቂ ኣነ እንታይ ኢላትና ሓንቲ እስከ ፊልማ፣ እንታይ ኢላትኒ እስከ፣ ስሪ ኣውፅእ ምስ በልኮስ፣ እውይ፣ ካብ ሰለፉ ንብረቱ ዝዓቢ ኢላትኒ። ካብ ሰለፉ ንብረቱ ዝዓቢ። ዋ፣ ሽዑስ ኮትዎ ተበልኩስ ምሽ፣ ምጥሪ ሪእኺ ኣለኺ፣ ይፀበካ እዩ፣ ወላ ዘይቲ ኣፈይ ጓሩ መሲሉ ናይ መሸኒተይ። ተደፋእኽዎ፣ ተደፋእኽዎ፣ ተደፋእኽዎ። ኣብ መወዳእታ ሽዑ ናታ ዘይቲ መረቕ ካብ ምጥራ ምስ መፀ ፍንጥስጥስ ኣቢልዎ ኣትዩ። ኡይ! እቲ ምጥራ ተወፂጩ። ክወፅእ ከሎ ሽዑ እንታይ ይዛረብ ኣለኺ? እምባ፣ ኣይዛረብና። ከምኡ የለና ጫድዳ። እ? ኡይ ኣይበለትን። እንታይ ኡይ? እውይ ውይ ኢላ። እማ፣ ይዛረብ ኣለ። ንስኻ ክንደይ ጭክን ኢኻ፣ ስቕ ኢልካ ኣይትኸ? ባ፣ ኣብ ስምዒት ምስ ኣትኻ ደፎ ጥራይ ኢኻ እኮ። እንታይ ትዛረብ ኣላ እዚኣ? ንስኻ እቲ ቃንዛ ትኸውን። ኡይ ገለ እንተ ኢላ ከዓ ደስ ደስ እዩ ዝብሎ እኮ ንወዲ። ኣይትፈልጥን ዲኺ? እማ። እምባ፣ እንታይ ይዛረበልና? ከማና፣ መን ከማና? ከም ዘለኹ ነይረ ኣነ። እንታይ ደሊኺ? ክጥዕመካ። እምባ፣ ፊልም ዓይነይ ኣይትኸልኒ ኢኺ። ሹር ኢኻ? ሹር እየ፣ ናይ ብሓቂ ኣይትኸልኒ ኢኺ። ብጅዋን ዶ ደውለይ ከርእየኪ። ተራኺብና ዶ? ተራኺብና ዶ? ተራኺብና ዶ? ተራኺብና ዶ? እሰይ፣ እሰይ፣ እሰይ። እምኒ፣ ስዑቲ፣ ጽልልቲ፣ ንሰባት ዶ እምኒ ጌርካ ፍጋዕ በሃሊ። ኣሰይ፣ መን ምስ ሃበካ? ኣባጅቦ፣ ኣባጅቦ፣ መንክር ኢልኒ። ኦሆ ኢለዮ፣ መንክር ኢልኒ፣ ኦሆ ኢለዮ። ከመይ ኢኻ ትደሊ ኢልኒ። ኣነ ቀያሕ ኢለዮ። ካልእ ኸ ኢልኒ። ካልእ ከዓኒ ኣብዚ ምዕጉርታ፣ ብሮት ደላታ ኢለዮ። ኦይ፣ እሞ እዚኣ ጽገሮማ ናትካ፣ ጽገሮማ ሰበይትኻ፣ ሕጽይትኻ፣ ኩሉ ኩሉ ንዓኻ ኢልኒ ኣባጅጎ። ኦይ፣ እሱስ ደሓን። ስድራ እዮም እኳ ዝህቡን ዝኸልኡን። ዋ፣ ብዘይ ፍቓድ ኣባጅጎ፣ ነባጅጎ እንድሕር ደኣ ደየፍቀድካዮ ወይ ተሕሪካዮ፣ ሞት ሰደልካ። ሞት ሰዲዱ ከዓኒ፣ ሞትካ ሒዛትካ ከዓኒ ሰማይ ትኸይድ። ዋ። ወ። ኣንተ መን እዩ ከምኡ ኢልካ? ኣባሓጎይ፣ ኣባሓጎይ እንታይ ኢልኒ? መንክር ወደይ ኢልኒ። ወሆይ ኣቦ ኢለ። መንክር ወደይ ኢልኒ። ይህ ኣባሓጎይ ኢለዮ። ስማዕ ኢልኒ። ነባጅጎ ከይተሕርቆ፣ ነባጅጎ ከይተሕርቆ፣ ከይተሕርቆ ኢልኒ። ሕራይ፣ ሕራይ ኣባሓጎይ ኢለና። ክላ በል ሕልፊ እንተ ኣሎ ንዓይ ከዓ ከይተሕርቐኒ። ዋ፣ ከምኡ ኣይትበሊ፣ ከምኡ ኣይትበሊ። ሕጂ፣ ሕራይ። ሕጂ እንታይ ክንገብርና መሲልኪ? ሕጂ እንታይ ክንገብርና መሲልኪ? በዛ እንዳ ሓሰር ኣብኡ ከለና እልክ ክንብል ኢና። ዋ፣ እንታይ ስራሕ ኣለካ? ወ፣ ኩሉ ነገር ተራኸኹሲ፣ ከምቲ ባጅጎ ዝበለኒ እንዲ ኮይኑ ዘሎ፣ ዊን ዊን ይብል ኣሎ፣ ኣብኡ ኮይንና ከዓ ኣንጎሎ ኣንጎሎ ከም ገለ ንገብሮ። እንታይ ኢኻ ትብልኒ ዝብለካ? ደሓር ኣብታ እንዳ ሓሰር ምስ ከድና ከርእየኪ። ከመይ ንጥወ። ከመይ፣ ተረዲኤካ ኣለኹ። ኣታ ሰራቕ ሌባ። መን ሌባ? እስኻ። ከምኡ ኣይትበልና ኣይትግረም። ዋ፣ ኣይትምጽ ኣለ። መንክር መይትካ ኣለኻ? ንዒ፣ ንዒ። ጻኒለይ፣ ጻኒለይ፣ ጻኒለይ። ንዒ ደኣ። ንዒ ሰዓብኒ። ንዒ ሰዓቢ። ወይ፣ ወይ፣ ኢደይ፣ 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 ኢደይ። ዋ፣ ንዒ ሰዓቢ። ወይ፣ ኢደይ፣ ኢደይ፣ ኢደይ። ወይ፣ ኢደይ፣ ኢደይ፣ ኢደይ። ንዒ ሰዓቢ። ወይ፣ ወይ። መንክር ደኣ እሞ። ወይ፣ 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 ኢደይ፣ ኢደይ። ወይ፣ ወይ፣ ወይ። ዝቆስላ ክገብረኒ። ኣነ ኸዓ ሓግዘኪ ባዕለይ። ሕራይ ዶ? ወዲ ዝዓንጃል። ኣይፈለጠንን ዘሎ። ናቱ ሓደ ሴጣን ገለ ክኸውን ይኽእል እዩ። ናተይ ከ 360 ሴጣውንቲ ኣብ ርእሰይ ከም ዘሎ ኣይተረድኦን። ትግረፊ እንዳ ዓንጃል። ጎልድ ክብርቲ ዳይመንድ ምዃና ኣይተረድኦን ዘሎ። ኣይተረድኦን። ዝኾነ ነገር ከይትብልኣችሁ ሕራይ ባዕለይ ኣለኹ። ግደፍዮ፣ ኣይትቸገሪ። ዋ። በል፣ ስበሮ፣ ስበሮ፣ ሓደ ኣፊቱ ስበሮ። መን ኢኻ? ዋ። ኣንታ ሎምስ ገለ ይፈኒለይ። ብፊስካን ብኸበሮ እንዲ ኮይኑ ትምኹሕኳሕ። ዋ። መን ኢኻ ኣንታ? ዋ። ዊና ዲኺ? ወይ ዊና ጓለይ። ኣነ ኸኣሲ ናይ እንዳ መን ጽጋባ እዩ ከምዚ ገይሩ ዝኹሕኩሕ እኮ ኢለ። ንዕበሊ፣ ንዕበሊ፣ ንዕ፣ ንዕ፣ ስዓምኒ። ማማ ወይኒ ክስዕመኪ ኣይኮንኩን መጽየ። ክስዕመኪ ኣይኮንኩን መጽየ ኣነ ሕጂ። ኢለ። ኣነ እምበር ዘይሓዝኩኺ፣ ንስኺ ደኣ ክስዕምኒ ዘይኮንክስ፣ ክጸፍዕኒ ኢኺ መጺኺ፣ ጽፍዕኒ፣ ጽፍዕኒ በልኒ ኩልኪ፣ ጽፍዕኒ። ወይ! ህይወተይ እንታይ ነይሩ ተዝኾ? ፊልም ነይራ ተትኸውን። ፊልም ነይሩ ተዝኾንስ እንታይ ምኾነ ርእስታ? እንታይ ኣርእስታ ምሃብካያ ነይርካ? ፊልም ዝሃብ። እምባ፣ እንታይ ደኣ? ህይወት መስተንግዶ ገለ እሞ ገለ ከይትብል። ዋ፣ ኖ፣ ሓንቲ ቃል እንዴት ደሎ? ትኽክል። ርድኢት ዶ ምበልኮ? ርድኢት እያ። ርድኢት። ህይወትሲ ርድኢት እያ በቃ። ኣነ ከም ማራ እየ ብርድኢት ኣብኡ ከለኹ ንእግረ መንገዲ ንእሽተይ ክስታይ ክበክስ ኣብ ርድኢት ብጣዕሚ እየ ዝፈቱ። ይህን ይህን ምባል ኣብ ጣውላ ኮፍ ኢልካ ጸገማትካ ምዕላል ምዝራብ ብጣዕሚ እየ ዝኣምነሉ። ኣብ ህይወተይ እውን ብዙሕ ነገራት ቀይሩ እዩ እቲ ከምኡ ዓይነት ባህሪ። ኦኬ። ሕጂ በቃ ብርድኢት ክምራሕ እየ ዝደሊ። ዋላ ህይወተይስ ብርድኢት እየ ክምርሓ ዝደሊ። ኮፍ ኢልካ ምስ ሰብ ምዝራብ፣ ኮፍ ኢልካ፣ ኣነስ ኮፍ ኢልካ ምስ ዝኾነ ሰብ ተተዘራሪብካ ዝኾነ ጸገም ዝፍታሕ ኮይኑ ይስምዓኒ። ትኽክል፣ ከምኡ እዩ ከዓ እቲ ሓቂ። እወ። ሰኣን ኮፍ ኢልካ ዘይምዝራብ፣ ሰኣን ርድኢት፣ በቃ በታ ንስኻ ዝሓሰብካያ ምኻድ እቲ ዝዓበየ ቫይረስ ናይዚ ሕጂ ሕብረተሰብ ወይ ናይዚ ሕጂ ዘሎ ወለዶሲ፣ በቃ በታ ንስኻ ዝሓሰብካያ ጥራይ ናይ ሓደ ሰብ ዘረባ ሰሚዕካ ምኻድ። ከምቲ ሳንቲም ክልተ ገጻት ዘለዋሲ፣ ንሓንቲ ዛንታ ድማ ክልተ ገጻት እዩ ዘለዋ። ትኽክል። ተረዲኽኒ? ሕጂ ኣብ ከምዚታትሲ ማራ ከምዚ ቁሩብ ድሕር ኢልና ዘለና ኮይኑ ይስምዓኒ። ኮፍ ኢልካ ምርድዳእ፣ እቲ ምብህሃል፣ ደም ደም ሓሊፉሲ፣ ደምሲ ብደም ከይድቀስ። ማዕረ ክንድዚ እዮም ኣያታትናስ ዓበይቲ ነይሮም። ሕሰብዮ፣ ብዛዕባ ክስታይ እየ ዝዛረብ ዘለኹ። ህይወት ሓሊፉስ፣ ብዛዕባ ሕነ ምፍዳይ ወይ ገለ ወይ ገለ ዘይኮነሲ፣ ከመይ ጌርናስ ነቲ ደምስ ነድቅሶ ሰላም ንፈጥር እዮም ዝብሉ ነይሮም። ሕጂ ርድኢት ዝበሃል ነገርሲ ቁሩብ ሕጂ ከምዚ ክስታይ ኮይኑ፣ ኣነ ከምዚ ልዕሊ ሰብ ፈሊጠ ወይ ገለ ኣይኮንኩን ሳሪ፣ ግን ቁሩብ ዝጎደለና ኮይኑ ይስምዓኒ። ርድኢት ዘይብልና ወለዶ ንኸይንከውን ከኣ ብጣዕሚ እየ ዝፈርሕ ኣነ። ቤሪ ዝኸሰቦ ኣለዎ ዶ? እ? ዝኸሰብካዮ ኣሎ ዶ? ብርድኢት? የስ። መዓት ነገር። ብጣዕሚ ብዙሕ ነገር። እዛ ዘለኹ ሰላም ገይረ ዝነብራ ዘለኹ ህይወትሲ ናይ ርድኢት ህይወት እያ ኢለ እየ ንነብሰይ ዘእምና። ዋው፣ ገለ ለኬ በቃ ኣነስ፣ በዚ ኣጋጣሚ፣ ዋው፣ ገለ ለኬ በቃ ኣነስ፣ በዚ ኣጋጣሚ ከለኹ፣ ንእሽተይ ነገር ክነግረሉ ንክቡር ስነ ጥበባዊ፣ ወላዲየይ ፍስሃየ ወርቅነሲ፣ ዋላ ኣነ ዝጋገየሉ ዝነበርኩ ግዜ፣ ኣነ በዲለ ከለኹ፣ ዋላ ኣነ ዝኾነ ዓይነት በደል ክገብር ከለኹስ፣ ንዓ ቬሮን ኢሉ ኮፍ ኣቢሉ እዩ ዘዘራርበኒ። ወላዲ ዝኣክል ክቐጽዓኒ ወይ ከምዚ ኢግኖር ገይርኒ ክኸይድ እኮ ማራ እየ ትቐሎ። ኣዎ። ግን ኮፍ ኣቢሉ እዛ ዝገበርካያስ እዚኣን እዚኣን እዚኣንስ ንምንታይ? ሕጂ ከምዚ ዓይነት ልምዲ ከጥርስ ንዓይ እውንስ ሓጊዝኒ እዩ። ኦኬ፣ ዝምበሃል ዝበሃልሲ ማራ ጥቕሚ ኣለዎ ማለት እዩ። ኣብ ዝኾነ ማለት ኣብ ሓዳር ይኹን፣ ኣብ ዕርክነት ይኹን፣ ኣብ ዝኾነ ትኸዶ ዓይነት ኣካይዳ ህይወትሲ ርድኢት፣ ርድኢት ክህልወና ኣለዎ። እንታይ ዓይነት ርድኢት እዩ? ንጽቡቕ ንሰላም ዝዓለመ ተዘይኮይኑ እምበር፣ ኣዎ። ኣነስ ከምዚ ኬፍ ትበኒ ሓንቲ ነገር፣ ኬፍ ትበኒ ዘይኮነስ ትገርመኒ ነገር ተላ ናይ ሓፈሻዊ ጠባይ ናይ ሰብ ማለት እዩ። ከምዚ ዝኾነ ሕማቕ ነገር ክንሰምዕ እንከለና ከምታ ዘላታ ኢና ተረዲእናያ ንኸይድ። ንኸይድ፣ እዎ። ኩስቶ ከምዚ እዩ፣ ኩስቶ ከምዚ እዩ እንድሕር ተባሂልካስ ንዓ ሒዝካያ ትኸይድ። እዎ፣ ንምንታይ ከምዚ ገይሩ? ተኾይኑ ደኣ ወደይ ገለ ኢልካ ኢኻ ትኸይድ። ኣዎ። በቃ ሕማቕ እንድሕር ኮይናሲ ሒዝካያ ስቕ ኢልካ ትኸይድ። ነቲ ሰብ ብኣ ጥቅዕ ጥቅዕ ተብሎ። እዚ ሰብ እዚ እኳ፣ እታ ከምዚ እኳ እዩ ገይርዎ፣ ከምዚ ትፈልጦ ነገር ዘይብልካ ማለት እዩ። ጽቡቕ ነገር ተሰሚዕና ኸ? ጽቡቕ ነገር ተሰሚዕናስ ከመይ ማለት? ንሰብ ይሕግዝ እዩ? እዎ፣ ካበይ የምጽኦ እቲ ገንዘብ? ከምዚ መን እዮም? ስድሩ ድዮም ዝሰድሉ? በቃ ሃብታማት ተኾይኖም እንዳተር ኢላ። ዋ! ነቲ ጽቡቕ ከ ንምንታይ ኢና ዘይንወስዶ? ንምንታይ ኢና ንመራረም? ትኽክል። ንመራመር ኣብ ጽቡቕ፣ ኣብቲ ሕማቕ ከ ኣብ ከምታ ዘላታ ንወስዳ። ሕጂ እዛ ዝብለኪ ዘለኹ ርድኢት እያ። በቃ ኣብ ህይወትካስ ርድኢት ዝዓቢ ነገር እዩ። ኣነ እቲ ዝዓበየ ነገር ኣብ ህይወተይ ዝብሎስ ከምዚ ወላ ነጥበ መቐይሮ ኣብ ህይወተይ ዝረኣኹሉ ነገር ተሎስ ርድኢት እዩ። ኮፍ ኢልካ። ደሓን ኣደይ። ንዳንኤል ጥራይ ጥዕና ሃብካ ኢልኪ መርቕዮ። ንኹላትና ክሕሸና። ጥዕና ሃቦ ኣውራ ኸኣ ንዓይ። መድሃኒኣለም ወደይ ምረቕ፣ ምረቕ። እንታይ መስለኪ ኣኽበረት? ሰናይት ሓብተይ ተጋግያ እንድያ። ኣንታ እዚኣ ደኣ ብቐደማ ግግይቲ። እንታይ ጥዑይ ነገር ከለዋ? ደሓን እንዶ ወድእዮ። ካልእ ዘረባ እንተለዎ ሕራይ ከወድኦ። ብዛዕባ እዛ ቦሶሮ እዚኣ ግን ኣየወድኦን። እንታይ ክሰምዓኒ? ንባዕልኺ ቦሶሮቲ ክፍእቲ ኣጭዋ ክትዓንዴ። ሰናይት! ኢሂ፣ እንታይ ድያ ትብለኒ ዘላ? እንታይ ጽልኣት እግዚኣብሄር ይበሃል ደቀይሲ። ኡፍ። ንዓይሲ ክፍእቲ? ደሓን። እንቋዕ ጥራይ ውሽጠይ ክፉእ ኣይኮነ። ውሽጠይ ጽቡቕ፣ መልክዐይ ጽብቕቲ እየ ክበረት። እንቋዕ እኮ ከማኺ ንጽቡቕኺ ተባላሹ ገስረጥ ኣይኮንኩ። እዋይ። እንታይ እሞ ክትገብሪ? መዕበይኺ እዩ በዲልኪ። ኣኽበረት፣ ንዓይ እኮ ኢኺ ትጸርፍኒ ዘለኺ። ሕማቕ ውላድ የጽርፈካ ፍደ። እዋይ። እንታይ እሞ ክትገብሪ? ንዓኒ ዳንኤል በጃኻ ኢልካ ንዓኒ። ናበይ ክትከዱ? ኣይትኸዱን ኢኹም። ኣንታ ኺድ። ንዓኻ ከመን ጥዑይ ጌርካ እዩ ጋህታፍ። እዋ። ዋ። እሰይ። እዋ። ኢልካ ግን ንስኻ። እሰይ። ወረኛ ቶስታስ። መበጻጽሒ። ንዓኒ ዳንኤል በጃኻ ኢልካ ንዓኒ። እዋይ፣ እዋይ ኣነ። ኣቲ እንታይ ክሰምዕ? እዋይ ኣነ ተካ። እዋይ። ንዓኒ ዳን ሓወይ ንዓኒ። እዋይ። ኣብ ገዛና መጺኻ ክትደፍረና ቁሩብ? ወይ ኣነ ወደይ ምስ መን እዩ ዝነብር ዘሎ? ዋ። ኣታ፣ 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 ኣታ። Hey, beautiful. Hello. ጽብቕቲ ኢኺ፣ ከመይ? Hello? ትብል ረሳሕ። ጨምላቕ ብስበስ። ቲክቶክ ላይቭ ኣብ ንዕለሉ ነበርናሲ፣ ደቂ ኣንስትዮ እንታይ ኢለናና? ኣወዳት ሃይ፣ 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 ሃይ ኢልኩም ትጽሕፉ። ኣብ መዓልቲ 30 ሃይ ይመጸካ። ምስ ግዜ ኣይትምልስን ኢኻ። ተዘይመሊስካ ሽዑ እንታይ ይገብሩ እስኪ? ጸርፊ ይሰዱልካ ኢለን። ኣዝዩ ዘሕፍር ነገር እዩ። ድሕሪኡ ከኣ ፍሉይ ኬዝ ኣሎ። ሃይ ገለ ብሉ እሞ ዝስተሓን ይመስል። ስእሊ ከማን ኣለዎ እቲ ፕሮፋይሉ። ሃይ ተኢልካዮ እንታይ ኢሉ ይምልሰልካ? ሃይ። ዋእ፣ ኣነ እኮ ገጸይ ሓቢአ ስሒቐ ሽዑ። ኣዝዩ ዘሕፍር እዩ። ብዝኾነ ሰብ ክትላለ ደሊኻ፣ ጓል ኣንስተይቲ ክትላለ ደሊኻስ፣ ሰላም፣ ከመይ ውዒልኪ? ስእልኺ ፈትየዮ፣ እቲ ዝሰራሕክዮ ቪድዮ ደስ ኢልኒ። ኣበይ ቦታ እዩ? ኣብኡ ነይረ እየ መስለኒ። ቅድሚ ሕጂ ኣብ ከምዚ ርእየኪ ነይረ። ኣብዚ ድዩ ነይሩ ገዛውትኺ? ኣብዚ ዲና ንፋለጥ? ሃይስኩል ኣበይ ነይርኪ? ገለ ኢልካሲ ንእሽተይ እንድሕሪ ኢንትሮዳክሽን ተደኣ ጌርካስ ምናልባት ክትምልሰልካ ትኽእል። ብሓፈሻ መብዛሕትኡ እተን ደቂ ኣንስትዮ እንታይ እየን ዝሪኣ? እቲ ኤፈርት፣ ነዛ ጽሕፍቲ እዚኣ ክጽሕፍሲ ደኺሙ እዩ፣ ገለ ሰከንድታት፣ ገለ ደቓይቕ ደኺሙ እዩ እሞ ምልሰሉ ኢለን እየን ዝምልሳልካ። ድሕሪኡ ቀስ ኢለን ሪኣኻ። ዓለም ግን ዝኸደ ተመለሰ እንድዩ፣ ከምዚ ገይረ ንብዙሓት ኣወዳት ከም ዝትሪእዎ ዘለኹም ኢግኖር ይገብራ እሞ፣ ደሓር ዝቐረበን ወዲ ዝቐረብኦ ኩነታተን ደስ ኣይበሎን ወይ ኣይፈተዋን ክርሕቕ ምስ ጀመረ፣ ንዓይ እኳ ደለይተይ ብዙሓት እዮም ኢለን ይዛረባ። ንበዓል መን እስኪ ጽብጽባ? እዚኦም ከምዚኦም ዝጻረፉ ጽብጽባልካ፣ ንዓይ እኮ ደለይተይ ብዙሓት እዮም ትበሃል። መቸም ዓለም ኮለል፣ ዓለም ከባብ ክትበሃል እኮ ከምዚ እዩ። ዓለም ቦሻዕ ክትብል ሓቂ እያ። ንቃት እዩ። እንታይ ደኣ ሎማዓንቲ ማራ ተቐያይርካ ንገላ? ብጣዕሚ ሾኪርካ። ናይ ቀደመይ ሽኮር። እወ፣ ግን ልዕሊ ኩሉ ነገርስ ሎማዓንቲ። እንታይ ግን? እወ ኖ፣ ክትስሕቕ ገለ ርእየካ ኣይፈልጥን'የ። ሎማዓንቲ ግን ሕልፊ ኩሉ መዓልቲ ማራ ጽቡቕ ኣለኻ። እንታይ? ምናልባት ሰኸመይ ዘሰኸመኒ ሰብ ረኺበ ይመስለኒ። እሞ ሎማዓንቲ ንኺድ በል። እዛ ቤላ ዘላ ሙድካ ኣብ ሓደ ባር ከይዱ ገለ ዓይነት ጌርና ንካየድ። ሙድና ንቐጽላ። ካብዛ ጋዕ ግጥም ዝመልኣ ዓለም ንውጻእ። በቃ ሃው ንበል። ፍሪ ኣፕ። ፍሪ ምዃን ምብራር ገለ ዝበሃል ነገር የለን በጃኺ። ደሓር ከኣ ምርሳዑ መፍትሒ ኣይኮነን። ካብ ክውንነት ክንሃድም ኣይንኽእልን ኢና። ንግዜኡ ክንክወል ንኽእል ንኸውን። ደሓር ግን ተመሊስና ናብኡ ምውዳቕና ኣይተርፍን። ሓቂ እኮ እየ። እዚ ካብ ሓቂ ገለ ንሕብኦ ንፍትን ዘለና ኩሉ ነገር ኣጽሊኒ። ሕጂ ኸኣ ምስ ክውንነት ምግጣም እስከ ንጀምር። እዋ። እንታይ ክገብረና እዩ? እንታይ ኢልካ? ብጣዕሚ ከኣ ለቢምካ፣ ምስ ጨጉርኻስ ወላ ሓሳብካ ተቐይሩ። ኣይርድኣንን እዩ። ኣተሓስባይ ድዩ ተቐይሩ? እወ ሓቅኻ እንዲኻ እዮበይ፣ ግን ሓደ ሓደ ግዜ ካብ ጫውጫው ገለስ እልይ ምባል ኣገዳሲ እዩ። እሞ ንሕና እኮ ሓደ ሓደ ግዜ ኣይኮንናን ንድለ ዘለና። ኩሉ ግዜ ኢና ዘለና። እንታይ እሞ ሕጂ? ኣይከይድን'የ ገለ ድዩ ዝኸውን ዘሎ ዘረባኻ? እወ ኖ፣ ህድማ በዚሑ። ደኺመ እምበር ዝተቐየረ ነገር ከኣ የለን። እምበር ከ ንስኻ ዲኻ? ሎማዓንትስ ጠቕሊልካ ተቐይርካኒ። ኣነስ ኣነ እየ። ተለዊጠ ግን ክኸውን ይኽእል እዩ። ግን ኣትሊስት ካብ ነብሰይ ከይሓባእኒ እየ ዘለኹ። ዋእ፣ እሞ እዛ ዓለም እኮ ትርእያ ኢኻ ዘለኻ። ትቃጸል እኮ እያ ዘላ። ንሕና እንታይ ንኹን ከመይ ንኹን ጉዳይ ኣይኮነን። ዓለም ሎሚ ይግድሳኒ፣ ጽባሕ ንግሆ እውን ኣይግድሳኒ። ብዛዕባ ነብስና ባዕልና በቃ ባዕልና ኢና ንሓስብ ዘለና። እዋ ኣነ ሎሚ እዮባ ገለ ኢኻ ኮይንካ። ኣብ ምንታይ ኢኻ ሓዲርካ? ጭቕጭቕካኒ እኮ። ብጣዕሚ ኢኻ ጭቕጭቕካኒ። እውይ። ሰብኣይ ርእሲ ሰበይቲ ማለት ብናትካ ኣተሓሳስባ ከመይ ዝበለ እዩ? እዋይ ሄራ ሓፍተይ፣ ከባድ እንድያ እዛ ሕቶ። ብናትካ ኣተሓሳስባ ጥራይ ትምለስ። ማለት ቃል ኣምላኽ ስለ ዝኾነ እዩ። ቃል ኣምላኽ ከዓ ጽቡቕ። ማለት ንስኻ ትኣምነሉ ነገር ኢኻ ትነግረኒ። ተረዲኤኪ፣ ተረዲኤኪ። ሕጂ ኣነ ከም ትምህርቲ ዝሰማዕክዎ ከካፍለኪ እሞ። እሺ፣ ምክንያቱ ቃል ኣምላኽ ብይመስለኒ ስለ ዘይዝረብ እንታይ ክብሉ ሰሚዐ። መብዛሕትና ንጋገ ኢና። ሰብኣይ ርእሲ ሰበይቲ ማለት ሲ እቲ ሰብኣይ ነታ ጥቕሲ እቲኣ ዱላ መትሓዚ ይጥቀመላ እዩ። እታ ሰበይቲ ከዓ ትፈራርሐላ ገለ ኮይኑ እዩ ወሪዱ ናብቲ ሕብረተሰብ፣ ናብ ገለገለ ሸነኻቱ ክንሪኦ ከለና ሲ ሰብኣይ እኮ ርእሲ ሰበይቲ እዩ ዝበሃል፣ ትሕት በል ገለ በለ። እቲ ዓውዱ ግን፣ እቲ መልእኽቱ ግን በቶም ሊቃውንቲ ክንሰምዖ ከለና፣ ክምህሩና ከለዉ ከምኡ ኣይኮነን። ሰብኣይ ርእሲ ሰበይቲ ማለት ዝሮ ዝሮ ሰበይትስ ካብ ኣዳም እያ ተረኺባ። ምንጫ ማለት እዩ። ምንጪ ማለት እዩ። ሰብኣይ ርእሲ ሰበይቲ ማለት ሲ ምንጪ ሰበይትስ ሰብኣይ ማለት እዩ። ካብ ኣዳም እያ ምሽ ተፈጢራ ከተረኺባ ሄዋን? ሄዋን፣ እወ። ምንጪ እዩ። ኣብ ካልእ ሕጂ ምንጪ ምዃኑ ተረጋግጸሉ ንምንታይ እዩ? ክርስቶስ ሲ ኢሉ፣ ኢየሱስ ክርስቶስ ብገዛእ ርእሱ ዘይኮነሲ ኣብ ዝበሎ እዩ ዝገብር፣ ኣብ ዝበሎ እዩ ዝሰርሕ ዘሎ ገለ ዝብል ጥቕሲ ኣለና። እዋ። ተረዲኽኒ? ክርስቶስ ትሕቲ ኣብ እዩ ማለት ግን ኣየስምዕን እዩ። እንታይ እዩ ደስምዕ? እዚ ክትርጎም ከሎ ምንጪ ኣብ እዩ። ልቢ ንብል ምሽ፣ ኣብ ልቦም ወልድ ቃሎም መንፈስ ቅዱስ እስትንፋሶም ንብል ምሽ። እዋ። ሕጅስ ኢየሱስ ክርስቶስ ካብ ርእሱ ዘይኮነስ ኣብ ዝለኣኾ ዘበለ ኩሉ ዝገብር፣ ኩሉ ዝብል ጽሑፍ ኣሎ። ትሕቲኡ ግን ኣየስምዕን። ምንጪ ኣብ እዩ፣ ልቢ እዩ ምንጪ ማለት እዩ። ስለዚ እዚኣ ከዓ ሰብኣይ ርእሲ ሰበይቲ ክብል ከሎ ምንጪ ናይ ሰበይቲ ሰብኣይ እዩ እምበር ልዕሊኣ እዩ ማለት ኣይኮነን። ስለዚ ክእዝዝ ኣለዎ፣ ክመልክ ኣለዎ ገለ ኣይኮነን ደስምዕ ማለት እየ። ተረዲእኽኒ? ኣብ ሓዳር ክትህሉ ከለኻ ሲ ንስኻ ዘይበጻሕካዮ ሰበይትኻ ዝበጽሐቶ ኣላ። ስለዚ ትዕድልቲ ንዓኣ ትባ እሞ ኣብቲ ኣጋጣሚ እቲ ከዓ ንሳ ትመርሐካ። ኣነ ርእሲ ኢልካ ጥራይ ኩሉ ዝኽየድ ኣይኮነን። ንኣብነት ዋላ ዕድመ ከቕርቡልካ ከለዉ ናይ መርዓ ድዩ ናይ ካልእ ድዩ ገለስ ናብ ኣቶ ክስቶ እዩ ዝፀሓፍ። ከምኡ ስለ ዝበለ ግን ንስኻ ጥራይ በይንኻ ትኸይድ ማለት ኣይኮነን። እንታይ ኮይኑ ደኣ ከምኡ ተፃሒፉ? ምንጪ ንሱ ስለ ዝኾነ፣ ምንጪ ናይቲ ገዛ ንሱ ስለ ዝኾነ እዩ። እቲ ምንጪ ርእሲ ወይ ድማ ላዕሊ እዩ ገለ ኣየስምዕን እዩ። ሓሳበይ ተረዲኣትክላ? ተረዲእካ እዩ ምንታይ? ያ። ሓፍተይ፣ ሞባይለይ ደኣ ቻርጅ ወዲኣ ኮይና ዘይተደውሊ። ጸገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር፣ ከም ትምለስ ርግጸኛ ትኾንካ ጸገም የለን። ኣተይ ተኾንክቲ፣ ኣነ ከምኡ ዓይነት ሰብ መስል ድየ? ኢሂ፣ ሰራቒ ፍሉይ ምስሊ ኣለዎ ድዩ? ሓቅኺ። ግን ደሓን ደዊሎም ኢልካ መስል። ኣጆኻ እባ፣ ጸወተካ ይጸንሕ። ሙሉእ ሽመይ ምናሴ ካሕሳይ ይበሃል። ብዝኾነ ዕድል ጌርኪ ኣለኺ። እቲ ዝደወልኩሉ ሰብ ከማን ሞባይሉ ትሂብዋ እዩ ዘሎ። እዋ። ምስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ይኾን? እዋ፣ ብውሕዱስ ሕሳብኪ ሴቭ ጌርኪ ኣለኺ። ብዝኾነ ቴንክ ዩ። ገንዘብካ። እቲ ብዕላል ዝፈልጦ ሓወይሲ ገጽ ንገጽ ተራኢና ማለት እዩ። So፣ ወላ ሓንቲ ተዛረብኩን። ክዛረቦ ኣይከኣልኩን፣ ኣይተዛረብኩን። ደዊሉ ጥራይ በቃ ኣጆኺ ጥራይ ኢሉኒ። ኣጆኺ ናበይ ምዃኑ እቲ ተጋዳላይ ኣይፈልጥን እዩ። ብኸመይ ከምኡ ኢሉኒ ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ኢሉኪ? ሕራይ ኣጆኺ ኢሉኒ። ሕቖኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ጓል 3 ዓመት እዩ ገዲፍኒ ንዓይ። ዋላ ሓንቲ በቃ ኣይገለን ሕቖኡ ጠውዩ ከይዱ ማለት እዩ። ንብዓት ቁጽርጽር ኢልዎ ከርእየኒ ግን ኣይደልን። ኣጆኺ ጥራይ ክብለኒ ተኸያ ተወዲኣ። ብድሕሪኡ ኣይረኣኹዎን ሓወይ ማለት እዩ። ንመጀመርያን ናይ መወዳእታ ማለት እዩ። እቲ ካልእ ብታሪኽ ኣይፈልጦን። ሽዑ ከስምዑኒ ገለ ጀሚሮም ማለት እዩ። ደሓር እታ ደርፊ ፈሊጠያ። ብድሕሪኡ ከዓ ክደርፋ ወሲነ ማለት እዩ። መዘከርታ ናይ ሓወይ ትኾነኒ፣ ናይቲ ዘይረኣኽዎ ሓወይ ማለት እዩ። ብዕላል ታሪኽ ጥራይ ይፈልጦ። ናይ ሓንቲ ደቂቕ ዝፈልጦ ሓወይ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ። ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ፣ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ፣ እንታይ ክንዛረብ ታብኡ ሓሊፈ ኣታ። ኣታ ሕደጉ እንዶ ከምኡ ደና ነርና ኣታ።